እቲ ፊልም ዝጅምር ኣሊሳ ትበሃል ቆልዓ ካብ ህራሳ እናነቕሐት እናረኣናያ እዩ። ህይወታ ተደጋጋሚ ሩቲን ኣለዋ። ገዛ ኣጽርያ፣ ነብሳ ተሓጺባ፣ ኩሉ ግዜ ድማ ነቲ ግላስ ዝበሃል ጎረቤታ ሰላም ኢላቶ እያ ትኸይድ። ኣሊሳ ኣብ ኦክላሆማ ዝርከብ ናይ መንግስቲ ናይ መጽናዕቲ ማእከል ናይ ጽሬት ሰራሕተኛ ኮይና እያ ትሰርሕ። ምዝራብ ዘይትኽእል፣ ካብ ስራሓ ወጻኢ ምንም ዘይትግደስን ዚልዳ ትበሃል ዓርኪ ዘለታ ብዙሕ ዘይትረአ ሰብ እያ። ሓደ መዓልቲ ናይቶም ስታፍ ኣዛዚ ኣኪቡ ፍሉይ ንብረት ከም ዝመጾም ኣሎን ብደንቢ ክዳለዉ ከም ዝግባእን ይነግሮም። ዋና ኣዛዚ ናይ ባዮሎጂ ዲፓርትመንት ዝኾነ ዶክተር ሪቸርድ ድማ እቲ ኩሉ ኦፕሬሽን ከም ዝቆጻጸሮ ይፈልጥ። እዚ ምኽንያቱ ድማ ነቲ ዝመጽእ ኣሎ ንብረት ፈተነን ኮራን ዝገብረሉ ሰብ እሱ ስለ ዝኾነ እዩ። ይኹን ደኣ እምበር ኣብቲ ትካል ዘለዉ ሰባት ሪቸርድ ናይ ሩስያ ሰላይ ምዃኑ ምንም ኣይፈልጡን። ድሕሪ ዝተወሰነ ግዜ ስታርክ ዝተባህለ ናይ መንግስቲ ዓሚል ነቲ ዝተባህለ ንብረት ሒዝዎ ናብቲ ክፍሊ ይመጽእ። ስታርክ ብጣዕሚ ሓያልን ተጠራጣርን ሰብ እዩ። ምስ ኣተየ ድማ ንምሉእ እቲ ድርጅት ኣብ ትሕቲ ቁጽጽሩ የእትዎ። እቲ ንብረት ናብቲ ውሽጢ ላቦራቶሪ ምስ ኣተየ ኣሌክሳ እንታይ ምዃኑ ንኽትርኢ ናብቲ መስትያት ቅርብ ትብል። ክልተ ግዜ ንኽእ ንኽእ ምስ ኣበለቶ ፍርቂ ሰብ ፍርቂ ዓሳ ዝኾነ ፍጡር ነቲ ቢትሮ ወቒዑ የደንግጻ። እቶም ስታፍ ድማ እናደፍኡ ናብ ድሕንነቱ ዝተሓለየ ቦታ ይወስድዎ። ጽባሒቱ ኣሌክሳና ዜልዳ እቲ ቦታ እናጸረጋን ከምቲ ወትሩ ስራሕ እናሰርሓን ይጸንሓ። ሃንደበት ግን ካብቲ እቲ ፍጡር ዝተቐመጠሉ ላቦራቶሪ እቲ ኣዛዚ ናይቲ ቢሮ ዝኾነ ስታርክ ኢዱ እናደመየን ኣጻብዕቱ ተቖሪጹን ካብቲ ቢሮ ይወጽእ። ብዙሓት ዶኳትርን ሳይንቲስታትን ክሕግዝዎ እናጎዩ እናመጹ እንከለዉ ዜልዳና ኣላይሳ ተገሪመን እናጠመታ ይጸንሓ። ኣብ ምሳሕ ሰዓት ክልቲኤን ኣዕርኽቲ ብዛዕባ እቲ ዝርእዮ ነገር እናውግዓ እንከለዋ እቲ ናይ ስታፍ መራሒ መጺኡ እቲ ላቦራቶሪ ንኽጸርግኦ ይነግረን። ክልቲኤን ንኽጸርግኦ ናብቲ ላቦራቶሪ ምስ ኣተያ ብጣዕሚ ተባላሹን ደም ብደም ኮይኑን ይጸንሐን። ስርሐን ስለ ዝኾነ ግን እቲ ቦታ ምጽራይን መሬት ምውልዋልን ይጅምራ። እናጸረገት እንከላ ድማ ኣላይሳ ናይ ስታርክ ዝተቖረጻ ኣጻብዕትታት ትረኽበን። ኣላይሳ እተን ኣጻብዕቲ ኣልዒላ ናብ መትሓዚ ምስ ገበረተን ዜልዳ ንመራሒአን ክትጽውዕ እናጎየት ትኸይድ። ኣላይሳ በይና ስለ ዝነበረት ነቲ ፍጡር ንኽትሪኦ ዕድል ትረክብ። ናብቲ ቢትሮ ቅርብ ኢላ ክትሪኦ እንከላ ናይ ሰብ ቅርጺ ናይ ዓሳ መልክዕ ዘለዎ ፍጡር እዩ። ኣላይሳ ድማ ብጣዕሚ ትግረም። ድሕሪ ዝተወሰነ ግዜ ዜልዳ ንመራሒኦም ሒዛታ ምስ መጸት እተን ኣጻብዕቲ ትህቦ። ይኹን ደኣ እምበር ኣላይሳ ብዚ ፍጡር እዚ ብጣዕሚ ክትጭነቕን ክትግረምን ትጅምር። ብጽባሒቱ ኣላይሳ ናብ ስራሓ ክትከይድ እንከላ ነቲ ፍጡር ክትርኢ ናብቲ ላቦራቶሪ ትኣቲ። እቲ ፍጡር ኣብ ንእሽተይ መሐመሲት ኣትዩ ምውጻእ ስለ ዝኣበያ ካብቲ መሐመሲ ንኽወጽእን ንኽትሪኦን ሓንቲ ሓሳብ ትመጸላ። ካብቲ ናይ ምሳሕ ሳንጣ ዝበሰለት እንቋቑሖ ኣውጺኣ ከፊታ ኣብታ ጫፍ መሐመሲ ተቕምጠሉ። ሓሳባ ተሳኺዒላ እቲ ፍጡር ርእሱ ካብቲ ማይ ኣቐልቂሉ ክሪኣ ይጅምር። ኣሌክሳ ክቐርባ ምስ ጀመረ ድሕር ኢላ እታ እንቋቑሖ ኣልዒሉ ንኽበልዓ ብምልክት ትነግሮ። እቲ ፍጡር ድማ እታ እንቋቑሖ ኣልዒልዋ ናብቲ ውሽጢ ማይ ተመሊሱ ይኣቲ። ድሕሪ ዝተወሰነ ግዜ ስታርክ ንኣላይሳና ዜልዳ ናብ ቢሮኡ ይጽውዐን። ብጣዕሚ ተጠራጣሪ ሰብ ስለ ዝኾነ ኣብቲ ላቦራቶሪ ዝሰርሑ ኩሎም ሰባት ክፈልጥ እዩ ዝደሊ። ናይ ኩሎም ፕሮፋይል እናኸፈተ ድማ ይሪኦ። ኣላይሳ ብቑልዕነታ ወለዳ ደርብዮማ ከም ዝኸዱን መንግስቲ ከም ዘዕበያን ስለ ዝፈለጠ፣ እቲ ኣብ ክሳድክኒ ብጣሕ ዘይትዛረበሉ ምኽንያት ድዩ ኢሉ ምስ ሓተታ፣ ኖኖ ቅድሚኡ ኣይዛረብን ነይረ ኢላ ብምልክት ትነግሮ። ጸኒሑ ስታርክ ነቲ ፍጡር ኣብ ሰሜን ኣሜሪካ ከም ዝረኸቦን ዋላ ሰብ ይምሰል ደኣ እምበር ሓደገኛን ክፉእ ፍጡርን ከም ዝኾነ ነጊሩ ናብቲ ላቦራቶሪ ንኸይቀርባን ከይርእዮኦን ይነግረን። ይኹን ደኣ እምበር ኣላይሳ ነቲ ፍጡር ብጣዕሚ ክትፈትዮን እናጸንሐት እናመጸት ክትሪኦን ትጅምር። እቶም ሳይንቲስታት ካብቲ ቢሮ ክወጹ እንከለዉ ድማ ክጸርግ እየ ኢላ እናኣተየት ምስኡ ግዜ ክተሕልፍ ትጅምር። ሓደ መዓልቲ ኣብ ሻንጣኣ ሪከርድ መጫወቲ መሳርሒ ሒዛ መጺኣ ነቲ ፍጡር ሙዚቃ ትውልዐሉ። እንቋቑሖ ኣብ ጫፍታ መሐመሲ ተቕሚጣ ድማ ትጽበዮ። እታ እንቋቑሖ እንድሕር ደኣ ከይወጸ ብኢዱ ጥራይ ስሒብዋ እታ ሙዚቃ ጠጠው ተብላ። እንድሕር ጠጠው ኣቢላታ ድማ ካብቲ ማይ ወጺኡ ኢማ ንኽትውልዓ ይጽበያ። ኣሌክሳ እዚ ነገር እዚ ብምፍላጣ ብጣዕሚ እያ ተሓጒሳና። ከም ሽልማቱ ድማ መሊሳ እቲ ደርፊ ትውልዐሉ። ኣሌክሳ ምስቲ ፍጡር ብዙሕ ግዜ ክተሕልፍ ስለ ዝጀመረት ከምቲ ንሳ እትጥቀመሉ ናይ ምልክት ቋንቋ ክተላምዶ ትጅምር። ብዝገርም ኩነታት ድማ እቲ ፍጡር ብፍጥነት ይመሃር። ኣሌክሳን እቲ ፍጡርን ንመዓልታት ምርኻብ ይቕጽሉ። ሓደ ሓደ ግዜ እሳ እናጸረገት እሱ እናሓመሰ ሙዚቃ ወሊዖም ብሓደ ይስዕስዑ። ኣሌክሳ ምስቲ ፍጡር እናጸረገት እናሳዕሰዐት እንከላ ሃንደበት ሪቸርድ ነቲ ፍጡር ድራር ሒዙ ናብቲ ላቦራቶሪ ይኣቲ። ኣላይሳ ምስቲ ፍጡር ጽቡቕ ግዜ ከም ተሕልፍላ ይርኢ፣ ግን ኣየቋረጻን። ምኽንያቱ እቲ ፍጡር ስምዒት ዘለዎን ምስ ሰብ ምቅርራብ ዝኽእልን ምዃኑ ብምፍላጡ ብጣዕሚ እዩ ተገሪምኒ። ብሰንኪ እዚ ድማ ነቶም ትኽክለኛ ሩስያውያን ሓለፍቱ ደዊሉ ኣብ ድሕንነቱ ዝተሓለየ ቦታ ንኽረኽቦም ቆጸሮ ይገብር። እቶም ናይ ሶቭየት ዓማዊል ንሪቻርድ ክረኽቦ ምስ መጹ ኩሉ እቲ ዝገበሮ መጽናዕቲ ብደፍተር ገይሩ ይህቦም። ኣብዚ ሰዓት እዚ እቲ ዝሑል ኲናት መወዳእትኡ እናቐረበ እዩ። ይኹን ደኣ እምበር ሶቭየት ሕጂ እውን እቲ ፍጡር ካብ ኣሜሪካ ጨውያ ክትወስዶ እያ ትደሊ ኣላ። ሪቻርድ ግን እቲ ፍጡር ብጣዕሚ በሊሕን ናይ ምርድዳእ ዓቕሚ ከም ዘለዎን ስለ ዝፈለጠ ፈጢኖም ንኽጨውይዎ የማኽሮም። በቲ ወገን ኣላይሳ ምንም ከይተቐየረ ስራሓ ትቕጽል። ነቲ ፍጡር ትንከባኸቦ፣ ላውንደሪ ትሓጽብን ኣቑሑት ተጽርን። ሓደ መዓልቲ ክልተ ናይ ጥገና ሰራሕተኛታት ካሜራ እናዐረዩ እንከለዉ እቲ ካሜራታት ክጠፍእን ክውላዕን ከም ዝኽእል እናተዛረቡ ትሰምዖም። ንምሸቱ ኣላይሳ ናብቲ ላቦራቶሪ ክትኣቲ እንከላ እቲ ፍጡር ብሰንሰለታት ተኣሲሩን ብጣዕሚ ተጎዲኡን ይጸንሓ። ክትፈትሖ እናሞከረት እንከላ ግን ናብቲ ላቦራቶሪ ዝቐርብ ሰብ ከም ዘሎ ብርጋጽ እግሪ ትሰምዕ። ተሲኣ ኣብ ሓደ ጸግዒ ምስ ተሓብአት ስታርክ ናብቲ ላቦራቶሪ መጺኡ ነቲ ፍጡር እናሳቐዮን እናቐጥቀጦን ትሰምዕ። ኣላይሳ ድማ ብጣዕሚ ትሓዝንን ትርበሽን። ድሕሪ ዝተወሰነ መዓልታት ሓደ ናይ ኣሜሪካ ሰራዊት ጀነራል ይመጽእ። ስታርክ ተቐቢሉ ብዛዕባ እቲ ፍጡር ዝረኸቦ መጽናዕቲ ነቲ ጀነራል ከካፍሎ ይጅምር። እቲ ጀነራል ግን ብመልክዑን ብግዝፈቱን ብጣዕሚ እዩ ተገሪምኒ። ስታርክ ድማ ነቲ ጀነራል እቲ ፍጡር እዚ ኣብ ናይ ኣማዞን ጫካ እየ ረኺበዮ። ብዙሕ ምዕባለ ዘይብሎም ዓሌት ከም ኣምላኽ ኣምሊኾሞን ከም ንጉስ እናረኣይዎን። ኣብኡ እንከለዉ ዶክተር ሪቻርድ መጺኡ እዚ ፍጡር እዚ ብክልተ መልክዕ ክትንፍስ ከም ዝኽእል ይነግሮም። ናይዚ ፍጡር እዚ መጽናዕቲ ተጠቂምና ድማ ኣብ ውሽጢ ማይ ክትንፍሱ ዝኽእሉ ሰባት ምፍጣር ክንክእል ኢና ኢሉ እናሓሰበ እንከሎ እቲ ፍጡር ንምትንፋስ ብጣዕሚ ከም ዝሽገርሎ ይርኢ። ምኽንያቱ ካብ ማይ ወጺኡ ንነዊሕ ግዜ እዩ ጸኒሑ። ንስታርክ ናብ ማይ ንኽመልስዎ ደጋጊሙ ዋላ ይለምኖ ደኣ እምበር ክሰምዖ ኣይከኣለን። ምስቲ ጀነራል ድማ ወግዑ ይቕጽል። እቲ ፍጡር ውንኡ ስሒቱ ምስ ረኣዮ ግን ናብቲ ውሽጢ መሐመሲ ንኸእትይዎ ይእዝዞም። ኣላይሳ ኣብ ደገ እናጸረገት እንከላ እቲ ጀነራል ነቲ ፍጡር እንታይ ክገብሮ ከም ዝሓስብሎ እናተዛረበ ትሰምዖ። መሊኣ ስለ ዘይሰምዐቶም ግን እናጎየት ናብ ናይ ስታርክ ቢሮ ትስዕቦም። ኣብኡ እቲ ፍጡር ቀቲሎም ብመጥባሕቲ ንናይ ባዮሎጂ መጽናዕቲ ከም ዝጥቀምሉ ንስታርክ እናነገርዎ ኣላይሳ ትሰምዕ። ንገዛኣ ተመሊሳ ድማ ንግላስ ነቲ ፍጡር ካብቲ ላቦራቶሪ ኣምሊጦም ናብ ባሕሪ ንኽምልስዎ ክትልምኖ ትጅምር። ግላስ ግን መጀመርያ ትቕልድላ ስለ ዝመሰሎ ምንም ክሰምዓ ኣይከኣለን። እናበኸየት እቲ ፍጡር ፍሉይ ስምዒት ከም ዘለዋን ብጣዕሚ ከም ትፈትየላን ስለ ዝነገረቶ ግን ክኣምና ይጅምር። ምኽንያቱ ግላስ ንኣላይሳ ብዙሕ ዓመታት እዩ ዝፈልጣ። ሓንቲ መዓልቲ ድማ ሓስያ ተዛሪባቶ ኣይትፈልጥን። ኣብዚ ሰዓት እዚ ኣላይሳ ምስቲ ፍጡር ፍቕሪ ከም ዝሓዛ ግልጺ እዩ። ምኽንያቱ እዚ ፍጡር ጸገም ከም ዘይብላ ሰብ ገይሩ እዩ ዝሪኣ። በቲ ወገን ዶክተር ሪቻርድ ምስቶም ሩስያውያን ይራኸብ። እቲ ፍጡር ኣብ ቀረባ ግዜ ክቕተልን ንመጥባሕቲ ክቐርብ ከም ዝኾነን ይነግሮም። እቶም ሩስያውያን እንድሕር ደኣ ኣሜሪካ እዚ ኦፕሬሽን እዚ ወዲኣቶ ንሩስያ ዝበልጽ ናይ ባዮሎጂ መጽናዕቲ ከህልያ ኢሎም ይፈርሑ እዮም። ንዶክተር ሪቻርድ ድማ እዛ መሳርሒ ተጠቒምካ ኣብቲ ላቦራቶሪ መብራህቲ ከም ዝቋረጽ ግበሮ። እታ ዕድል ተጠቒምካ ድማ ብዚ መደንዘዚ እዚ ነቲ ፍጡር ቅተሎ ኢሎም ይእዝዝዎ። በቲ ወገን ኣላይሳ ምስ ጎረቤታ ኮፍ ኢላ ነቲ እንስሳ ንምውጻእ ከመይ ገይሮም ከም ዝንቀሳቐሱ ፕላን የውጽኡ ኣለዉ። ግላስ ድማ ንመኪንኡ ካብቲ ላቦራቶሪ ላውንደሪ ዝወስዳ መኻይን ንኽመስላ ክቐብኣ ይጅምር። ሓሳቡ ግላስ ኣብቲ ኣፍ ደገ ንኣላይሳ ክዳውንቲ ዝወስድ በዓል መኪና መሲሉ ንኽጽበያ እዩ። ኣላይሳ ድማ ዝሕጸብ ክዳውንቲ ኣምሲላ ነቲ ፍጡር ኣብ ውሽጢ ሓቢኣ ናብቲ መኪና ክተእትዮ እሞ ሒዞሞ ንኽወጹ እዩ። ዘይፈለጥዎ ነገር ግን ዶክተር ሪቻርድ ነቲ ፍጡር ንኽቐትል መርዚ ከም ዘዳልሎ እዩ። በቲ ሓሳብ እሱ ሕጉስ ዋላ ይኹን ደኣ እምበር መማረጺ ስለ ዘይብሉ ክቐትሎ ይኸይድ። እቲ ምሸት ንሱ ኩሉ ሰብ ናብ ገዝኡ ምስ ከደ ዶክተር ቻርልስ ናብ ስታርክ ከይዱ ነቲ ፍጡር ንኸይቐትልዎ ንመጠረሻ ግዜ ይልምኖ። ስታርክ ፍቓደኛ ስለ ዘይነበረ ግን ክትዕን ባእስን ይጅምሩ። ክልቲኦም እናተኻትዑ እንከለዉ ሪቻርድ ብድሕሪ ስታርክ ኣብ ሓንቲ ሞኒተር ዝተፈለየ ነገር ይርኢ። ኣላይሳ ነቲ ካሜራ ከም ዘይቐርጽ ገይራ ትጠውየላ። ዶክተር ሪቻርድ ድማ እዚ ገጽ ኣበይ ዝፈልጦ ኢሉ ምሕሳብ ይጅምር። እወ፣ ዝሓደ ግዜ ምግቢ እናወሰድኩሉ እንከለኹ ምስኡ እናሳዕስዐት ዝጸንሐትኒ ቆልዓ እያ። ክተምልጦ ትሙክር ኣላ ማለት እዩ ኢሉ ክሕግዛ ይውስን። ካብ ናይ ስታርክ ቢሮ ወጺኡ ድማ ናብቲ ፍጡር ዝተቐመጠሉ ላቦራቶሪ ከይዱ ይሕባእ። ኣላይሳ እውን ድሕሪ ዝተወሰነ ደቓይቕ ናይ ላውንደሪ ዓረብያ ሒዛ መጺኣ ነቲ ፍጡር ክትወስዶ ትዳለ። ዶክተር ሪቻርድ ምስ ርእየቶ ግን ብጣዕሚ ትድንግጽ። እሱ ግን ቅርብ ኢሉ ነቲ ፍጡር ኣብ ክሳዱ ዝተኣሰረሉ ሸንሸለት መፍትሕ የቐብላ። ናብታ ዓረብያ ምስ ኣእተየቶ ናብቲ ውሽጢ ማይ ንኸይመውት ዝሕወስ ኬሚካል የቐብላ። ካብዚ ላቦራቶሪ ንክተምልጢ 5 ደቂቕ ኣለኪ፣ ኣነ ከይደ መብራህቲ ከጥፍኦ እየ ምስ በላ፣ ኣላይሳ ነቲ ፍጡር ሒዛቶ በታ ዓረብያ እናደፍአት ትኸይድ። በቲ ወገን ግላስ ነታ መኪና ሒዙ ናብቲ ኣፍ ደገ ላቦራቶሪ ክመጽእ እንከሎ እቶም ዋርድያ ጠጠው የብልዎ። ግላስ እውን ብካሜርኡ ገይሩ ነታ መኪና ስለ ዝረኣያ ምጥርጣርን ምፍራሕን ይጅምር። ኣብ ተመሳሳሊ ሰዓት ዶክተር ሪቻርድ እታ ዝተዋሃበቶ መሳርሒ ተጠቒሙ ኣብቲ ላቦራቶሪ መብራህቲ የጥፍኦ። ኣላይሳ ነቲ ፍጡር እናደፍአት ናብቲ ኣፍ ደገ ክትቀርብ እንከላ ዜልዳ ኣብኡ ጸኒሓ ንኣላይሳ ትሕግዛ። ዶክተር ሪቻርድ ንስታርክ ቀዲምዎ ናብቲ ኣፍ ደገ ላቦራቶሪ ይመጽእ። ቀስ ኢሉ መጺኡ ነቲ ዘብዐኛ ኣብ ክሳዱ መደንዘዝ ገይሩ ምስ ወግኦ ግላስ እታ መኪና ሒዝዋ ናብ ውሽጢ ይኣቲ። ደሓር ነቲ ፍጡር ናብ ድሕሪ እታ መኪና ምስ ጸዓንዎ ግላስ ሒዝዎ ንገዝኡ ይምለስ። ስታርክ ናብቲ ኣፍ ደገ ክመጽእ እንከሎ ኩሉ ነገር ተወዲኡን ደንጉዩን ይጸንሕ። ብንዴት ተመሊኡ ኣብቲ ከባቢ ዝጸንሑ ኩሎም ዋርድያታት ንኽእሰሩን ናብ ምርመራ ክፍሊ ንኽኣትዩን ይእዝዝ። መብራህቲ መጥፍኢ ምኽንያት እንታይ እዩ ነይሩ ኢሉ ምምርማር ክጅምር ከሎ ድማ እታ ዶክተር ሪቻርድ ዝተጠቐመላ መሳርሒት ይረኽባ። ብጽባሒቱ ንግሆ ኣላይሳ ነቲ ፍጡር ናብ ባሕሪ ንምስዳድ ካሊእ ሓሳብ ተምጽእ። ኦክቶበር ማይ ምውቃዕ ክሳብ ዝጅምር ክትጽበ ከም ዘለዋ ምስ ፈለጠት ኣብ ገዛኣ ከይዳ ኣብቲ ካላንደር እታ መዓልቲ ንኸይትርስዓ እቲ ፕላና ትጽሕፎ። እቲ እቲ ፍጡር ኣብ ናይ ግላስ ገዛ መዓልታት ከሕልፍ እንከሎ፣ ኣላይሳ እውን እናቐረበቶን እናፈተየቶን ትኸይድ። ዜልዳን ግላስን ድማ ከይጥርጠሩ ኩሉ ግዜ ኣብ ሰዓቶም እዮም ናብ ስርሖም ዝኸዱ። እናተዋረዩ ድማ ይሕልይዎ። ሓደ መዓልቲ ስታርክ ንኣላይሳ እና ዜልዳ ናብ ቢሮኡ ይጽውዐን፣ ግን ጠርጢርወን ዘይኮነስ ዝረኣዮ ነገር ተሃልዩ ክሓተን ደልዩ እዩ። ስታርክ እዚ ፍጡር እዚ ዝጨወዮ ሰብ ብጣዕሚ ስልጠና ዝወሰደን ካብ ሩስያ ዝተለኣኸን ክኸውን ይኽእል ኢሉ እዩ ዝኣምን። እተን ኦኒዋ ተራ ናይ ጽሬት ሰራሕተኛታት ምዃነን ኣይጠርጠረን። በቲ ወገን እቲ ፍጡር ኣብ ናይ ሰባት ገዛ ንምንባር ብጣዕሚ ይጽገም ኣሎ። ዝበዝሕ ግዜ ኣብቲ ሻወር እዩ ዘሕልፎ። ዝሃብዎ ነገር ድማ ይበልዕ። ኩሉ ግዜ ናይ ሰባት ነገር ብጣዕሚ ስለ ዘገርሞ ካብቲ ሻወር ወጺኡ ኣብቲ ገዛ ምንቅስቓስ ይጅምር። ናይ ግላስ ድሙ ኣብቲ ገዛ ስለ ዝጸንሐቶ ተገሪሙ ከጓያን ክሕዛን ክፍትን እንከሎ ግላስ ብጣዕሚ ይናደድ። ግላስ ተናዲዱ ነቲ ፍጡር ክዛረቦ እንከሎ ደንጊጹ ኢዱ ይጭሕብሮ። ኣብቲ ላብራቶሪ ዶክተር ቻርልስ ሕዚ እውን ነተን ኣጓላት ነቲ ፍጡር ዘድልዮ ነገራት እናሃበ ይሕግዘን እዩ ዘሎ። ኣላይሳ እውን ንኹሉ ነገር ኣመስጊና እቲ ፍጡር መኣስ ክትሰዶ ከም ትሓስብላ ትነግሮ። ሰሙናት ሓሊፎም ግላስን ኣላይሳን ነቲ ፍጡር ልዕሊ መጠን ክቐርብዎን ክፈትይዎን ይጅምሩ። እቲ ፍጡር ምስ ናይ ግላስ ደማሙ ተላሚዱ ጽቡቕ ርክብ ስለ ዝጀመረ ግላስ ተሓጒሱ ነቲ ፍጡር ርእሱ ይሕዞ። እቲ ፍጡር እውን መሊሱ ኢዱ ሒዙ እቲ ጭሕባር ኢዱ የሕውየሉ። ንግላስ ርእሱ ሒዝዎ ንእሽተይ ምስ ጸንሐ ብጽባሒቱ ንግሆ ግላስ እቲ በራሕ ነበረ ርእሱ ጨጉሩ ከም ዘብቀለ ይርኢ። ሓደ መዓልቲ ኣላይሳ ምሉእ እቲ ገዛ ብማይ ተጥለቕልቖ። እቲ ፍጡር ከም ድላዩ ንኽንቀሳቐስን ንምትንፋስ ንኸይችገርን። ኣብ መንጎኦም ፍሉይ ናይ ሮማንቲክ ርክብ ከም ዘሎ ግልጺ እዩ። ሓደ መዓልቲ ድማ ብሓደ እዚ እንታይ ከም ዘሎ ኣይፈልጥን ጥራይ ተራኺቦም። ብዙሕ ግዜ ከይዱ እቲ ትጽበዮ ነበረት ኦክቶበር ይመጽእ። ኣላይሳ እቲ ግድብ ከይዳ ክትሪኦ እንከላ ብናይ ዝናብ ማይ መሊኡ ስለ ዘሎ ነቲ ፍጡር ትሰደሉ ሰዓት ኣኺሉ እኒሀ። እቲ ፍጡር እውን ካብ ትኽክለኛ መንበሪ ቦትኡ ንነዊሕ ግዜ ርሒቑ ስለ ዝጸንሐ ብጣዕሚ ክጽገምን ክሓምቕን ይጅምር። በቲ ወገን ስታርክ እቲ ፍጡር ካብ ዝጠፍኦ ሰሙናት ዋላ ይሕልፍ ደኣ እምበር ምንም ፍንጪ ክረክብ ኣይከኣለን። ሃንደበት እቲ ጀነራል ናብ ቢሮኡ መጺኡ እቲ ፍጡር ንኽረክብ 64 ሰዓት ከም ዘለዎን እንድሕር ደኣ ዘይረኺብዎ ካብ ስርሑ ከም ዝባረርን ይነግሮ። በዚ ተላዒሉ ስታርክ ንዶክተር ቻርልስ ክከታተሎን ክስዕቦን ይጅምር። ዶክተር ቻርልስ ብስልኪ ምስ ዘይተፈለጡ ሰባት ኣብ ዘይተፈለጠ ቦታ ንኣኼባ እናተዳለየ ምስ ሰምዖ ናብቲ ዝኸዶ ቦታ ይስዕቦ። ኣብቲ ቦታ ምስ በጽሐ ዶክተር ቻርልስ ምስ ናይ ሩስያ ሰለይቲ እናተራኸበ ይሪኦ። ዶክተር ቻርልስ ናይ ሩስያ ሰላይ ምዃኑ ምስ ፈለጠ ካብቲ መኪና ወሪዱ ኣብቲ ቦታ ዝጸንሕዎ ኩሎም ሩስያውያን ይቐትሎም ብጀካ ንሪቻርድ። እናሳቐየ ብዛዕባ እቲ ፍጡር ኩሉ ንኽነግሮ የገድዶ። ዶክተር ሪቻርድ ብጣዕሚ ፈሪሑን ተቐንዝዩን ስለ ዝነበረ እቲ ፍጡር ዝሰረቓ እተን ክልተ ናይ ጽሬት ስታፍ ምዃነን ይነግሮ። ንዕኡ ገዲፉ ስታርክ ተወሳኺ ሓበሬታ ንምርካብ ናብ ናይ ዜልዳ ገዛ ይኸይድ። ዜልዳ ግን ንዓርካ ብቐሊሉ ትጠልም ቀላል ሰብ ኣይነበረትን። ስታርክ መማረጺ ምስ ሰኣነ ንሰብኣያ ከፈራርሖ ይጅምር። ሰብኣያ ድማ ኩሉ ነገር ዘርዚሩ ይነግሮ። ስታርክ ኣላይሳ ሎማዓንቲ ኣብቲ ግድብ ነቲ ፍጡር ክትሰዶ ምዃና ስለ ዝፈለጠ እናጎየየ ከርክባ ይኸይድ። ዜልዳ እና ሰብኣያ ምንም ከይገበረ ስለ ዝገደፎም ግን ናብ ኣላይሳ ደዊላ ከም ዝመጽኣሎ ትነግራ። ሰንኪ እዚ ድማ ኣላይሳ እና ግላስ ምድላዎም ቀልጢፎም ይጅምሩ። ነቲ ፍጡር ኣብ መኪንኦም ሒዞምዎ ናብቲ ግድብ ምስ ከዱ ድሕሪ ደቓይቕ ስታርክ ናብቲ ኣፓርታማ ይኣቲ። ማንም ሰብ ግን ኣይረኸበን። ኣብኡ ደው ኢሉ እንከሎ ግን ኣብቲ ካላንደር ኣላይሳ ጽሒፋቶ ነበረት ትልሚ ስለ ዝረኣየ ናበይ ከም ዝኸዱ ስለ ዝፈለጠ ብፍጥነት ይስዕቦም። በቲ ወገን ኣላይሳን ግላስን ናብቲ ግድብ በጺሖም ነቲ ፍጡር እናተሰናበትዎ እንከለዉ ብጣዕሚ ሓዘን ይስምዖም። ቅድሚ ናብቲ ግድብ ምእታዩ ግን ስታርክ መጺኡ ተኩሱ ንኣላይሳን ነቲ ፍጡርን ኣብ መሬት የውድቖም። በዚ ብጣዕሚ ዝተናደደ ግላስ ንስታርክ ብድሕሪት መጺኡ ብጣውላ ወቒዑ የውድቖ። ሰንኪ እዚ ድማ እቲ ፍጡር ነቲ ናይ ጥይት ውቃዕ ቁስሉ ንኽሕዊ እኹል ግዜ ይረክብ። ተሲኡ ድማ ንስታርክ ጎረርኡ ወቒዑ ኣብ መሬት የውድቖ። መሊሱ ንኣላይሳ ሓቒፍዋ ናብቲ ባሕሪ ይኣቲ። ኣብቲ ማይ ምስ ኣተየ ንኣላይሳ ተስማተኛ ሓይሉ ተጠቒሙ ካብቲ ጥይት ውቃዓ የድሕና። ክሳዳ ነኺኡ ድማ ከም ባዕሉ ኣብ ማይ ከም ትትንፍስ ይገብራ። ኣላይሳ ካብ ሞት ተመሊሳ ምስቲ ፍጡር ብሓደ ባሕሪ እናነበረት እናረኣናያ እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ላይክ እና ሳብስክራይብ ግበሩ። ደጊምና ክሳብ ንራኸብ ሰናይ ጻንሒት።